ከመይ ትውዕሉ ዝኸበርኩም ተዓዘብትና? ንሎሚ ሰሉስ 7 ታሕሳስ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣሎና። ምክትታልኩም ዝዕድም ማክዳ ሓጎሴ። ቀንዲ ነጥብታቱ ክቐድም። ኣፍልጦ ሕብረተሰብ ኣብ ሕጊ ክብ ንምባል ነፃ ኣገልግሎት ደገፍ ሕጊ ይወሃብ ኣሎ። ትማሊ ብዝተገብረ መርመራታት ሽዱሽተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 15 ድማ ተፋንዮም። ኣብ ከተማ ከረን ብስነ ጽሑፍ ዝሰልጠኑ መንእሰያት ተመሪቖም። ህንድን ሩስያን ኣብ ወተሃደራውን ንግዳውን ጽላታት ዘተኮረ ስምምዓት ከቲመን። ኣብ ኣሜሪካ ኣብ 2021 ልዕሊ 41,000 ሰባት ብመጥቃዕቲ ከም እተቐተሉ ጸብጻባት ሓቢሮም። ኣብ 2021 ብደረጃ ዓለም ዝተኻየደ መጥቃዕትታት ሳይበር ብልዕሊ 150 ሚእታዊት ክብ ከም ዝበለ ተገሊጹ። ዝርዝር ዜና። ኣፍልጦ ሕብረተሰብ ኣብ ሕጊ ንምዕባይ ብሓደ ሸነኽ፣ ተመኣዛዝነት ንሕጊ ምስራጥ ድማ በቲ ካልእ ሸነኽ፣ ኣብ ሽዱሽቲኤን ዞባታት ሃገርና ነጻ ኣገልግሎት ደገፍ ሕጊ ይወሃብ ኣሎ። ወኪል ኤሪና ዮናታን ኣዕብዮ ንዘዳለዎ ዜናዊ ጸብጻብ ልዋም ተኽለ። ከም ኣካል መደባት ቅነ ሕጊ፣ ኣፍልጦ ሕብረተሰብ ኣብ ሕጊ ክብ ንምባል፣ ካብ ትማሊ 6 ታሕሳስ ጀሚሩ ኣብ ሽዱሽቲኤን ዞባታት ሃገርና ነጻ ኣገልግሎት ደገፍ ሕጊ ይወሃብ ኣሎ። እቲ መደብ ኣብ ዞባ ማእከል ኣብ ላዕለዋይ ቤት ፍርዲ ኣስመራ፣ ከምኡውን ቤት ፍርዲ ዞባ ከባቢ ሲኔማ ሮማን 11 ኮማዊ ኣብያተ ፍርድን፣ ከምኡውን ኣብ ንኡስ ዞባታት በሪኽ፣ ጋላ ነፍሕን ሰረጀቓን እዩ ዝወሃብ ዘሎ። ሓላፊት ቤት ጽሕፈት ምውህሃድ ኣብያተ ፍርዲ ዞባ ማእከል ወይዘሮ ሰሎሚ ኪዳነ ንኤሪና ኣብ ዝሃበቶ ሓበሬታ፣ ኣብዚ ክሳብ 11 ታሕሳስ ዝቕጽል መደብ፣ ደያኑን ካልኦት ናይ ሕጊ ምሁራትን ነጻ ምኽሪ ክህቡ ጀሚሮም ምህላዎም ገሊጻ። ሕብረተሰብ ረብሓን ኣገዳስነትን ናይቲ ኣገልግሎት ብምግንዛብ፣ ኣብ ቀረብኡ ናብ ዝርከብ ኮማዊ ቤት ፍርዲ ብምኻድ፣ ኣፍልጥኡ ኣብ ሕግን መስርሓቱን ከበርኽ ዘዘኻኸረት ወይዘሮ ሰሎሜ፣ እቲ ዝወሃብ ምኽሪ ብቤት ፍርዲ ተታሒዞም ንዘለዉ ጉዳያት ከም ዘይምልከት ኣነጺራ። ነጻ ኣገልግሎት ደገፍ ሕጊ ኣብ ምሃብ ተዋፊሮም ዘለዉ ሞያውያን ዳኛ ግርማይ ኣብርሃን ዳኛ ሜሮን ኪዳነን ብወገኖም፣ እቲ መደብ ኣብ ርእሲ እቲ ድሩት ዝጸንሐ ኣፍልጦ ሕብረተሰብ ንምዕባይ ዝህልዎ ግደ፣ ተመኣዛዝነት ንሕጊ ዝድርዕ ምዃኑ ሓቢሮም። ነበርቲ ከተማ ኣስመራ ኣብ ዝሃብዎ ርእይቶ፣ ከምዚ ዓይነት መደብ ኣገዳስነቱ ልዑል ስለ ዝኾነ፣ ብግቡእ ክጥቀምሉ ጀሚሮም ከም ዘለዉ ገሊጾም። ነጻ ኣገልግሎት ደገፍ ሕጊ ኣብ ዞባ ጋሽ ባርካ ኣብ ባረንቱ፣ ተሰነይ፣ ኣቑርደት፣ ጎልጅ፣ ተኾምብያን ሻምብቆን፣ ኣብ ዞባ ደቡብ ኣብ መንደፈራ፣ ዓዲ ቀይሕ፣ ድባርዋ፣ ደቀምሓረ፣ ዓዲ ዃላን ሰገነይትን፣ ኣብ ዞባ ዓንሰባ ኣብ ከረን፣ ዒላ በርዕድ፣ ሓጋዝን ዓተክሌዛንን፣ ኣብ ዞባ ሰሜናዊ ቀይሕ ባሕሪ ኣብ ባጽዕ፣ ጊንዳዕ፣ ኣፍዓበትን ናቕፋን፣ ኣብ ደቡባዊ ቀይሕ ባሕሪ ድማ ኣብ ዓሰብ እዩ ዝወሃብ ዘሎ። እዚ ከምዚ ኢሉ እንከሎ፣ ብምኽንያት እቲ ካብ 6 ክሳብ 11 ታሕሳስ ብዝተፈላለየ መሰናድኦታት ዝቕጽል ቅነ ሕጊ፣ ትማሊ ኣብ መደባት ምዕባይ ኣፍልጦ ሕግን ስፍራ ሕጊ ኣብ ምህናጽ መንነትን ዘተኮረ ሰሚናራት ተኻይዱ። ብመልክዕ ጸብጻብ ንዝተዳለወ ትሕዝቶ ገረመስቀል ገረዝግሄር ከቕርቦ እዩ። ኣብ ሚኒስትሪ ፍትሒ ሓላፊ ክፍሊ ኣገልግሎት ሕጊ ኣቶ ስዩም ተኽለ፣ መደባት ሚኒስትሪ ፍትሒ ኣብ ምስፋሕ ኣፍልጦ ሕጊ፣ ምዕዛዝ ተሳትፎ ሕብረተሰብን ምምዕባል ትካላዊ ዓቕምን ብዝብል ኣርእስቲ ኣብ ዝሃቦ መግለጺ፣ ኣፍልጦ ሕጊ ኣብ ሕብረተሰብ ምስፋሕ ካብ ቀንዲ መደባት ሚኒስትሪ ፍትሒ ስለ ዝኾነ፣ ብመንገዲ ዝረአ፣ ዝስማዕን ዝንበብን ማዕከናት ዜና ሃገርና፣ ከምኡውን ብመልክዕ ሰሚናራት ክካየድ ብዛዕባ ዝጸንሐ ንጥፈታትን ኣብ መጻኢ ክትግበር ተወጢኑ ዘሎ መደባትን መብርሂ ሂቡ። ትምህርቲ ሕጊ ኣካል ስሩዕ ካሪክለም ትምህርቲ ምግባር ካብቲ ተታሒዙ ዘሎ መደባት እዩ ዝበለ ኣቶ ስዩም፣ ጎኒ ጎኒ እውን ትሕዝቶ ሕጊ ኣብ ኩለን ብዝቐለለን ንምብጻሕ፣ ተሳትፎ ሕብረተሰብ ንምዕዛዝ፣ ከምኡውን ትካላዊ ዓቕሚ ንምምዕባል ዕቱብ ስጉምትታት ክውሰድ ምጽንሑ ብምግላጽ፣ ምዘና፣ ቁጽጽርን ጽርየት ኣገልግሎትን ንምውሓስ ኣብ ነፍሲ ወከፍ ጽፍሒ ዝምደቡ ኣባላት ከማልእዎ ዝግባእ ረቋሒታት ዝገልጽ መምርሕን ዝርዝር መደብ ስራሕን ተዳልዩ ምህላው ገሊጹ። ካብ ብንእሽቶኻ ክትፈልጦ ከለኻ ንሓደ ነገር ዝያዳ እናመለኽካዮ፣ ዝያዳ እናፈለጥካዮ፣ ዝያዳ መንነትካ እናሰርዖን እናቐረጾን እዩ ዝመጽእ። ከምኡ ስለ ዝኾነ ኣብ ካሪክለም ምስ ሚኒስትሪ ትምህርቲ ኣብ ምዝራብ ኣለና። ኣብ ካሪክለም፣ ኣብቲ ስሩዕ ካሪክለም ናይ ኣብያተ ትምህርቲ፣ ትምህርቲ ናይ ሕጊ ዝኣትወሉ፣ ድሮ ንሕና ኣዳሊናዮ ኣለና። ኣብ ክንድዚ ክፍሊ ከምዚ ዓይነት፣ ብድሕሪኡ ከምኡ እናበለ ክሳብ መበል 12 ክፍሊ ዝበጽሑ ኣብ ነፍሲ ወከፉ ደረጃ ብደረጃ እቲ ፍልጠቶም እናዓሞቐን እናዓበየን ዝኸደሉ ናይ ትምህርቲ ሕጊ ተዳልዩ ኣሎ። በዚ ጥራይ እውን ኣይኮነን፣ ናይ ኮሌጃት እውን ኣሎ። ምናልባሽ ኣብዚ ቀረባ እዋን ተጀሚሩ ኣሎ። ኣብ ኮሌጃት እውን እቶም ኣብ ናይ ማሕበራዊ ስነ ፍልጠት ዘለዉ ተምሃሮ ከም ኮሞን ኮርስ፣ ከም ሓባራዊ ትምህርቲ፣ ትምህርቲ ሕጊ ዝረኽብሉ መገዲ። ስፍራ ሕጊ ኣብ ምህናጽ መንነት፣ ምቕራጽ ታሪኽን መስርሕ ህንጸትን ኤርትራ ብዝብል ኣርእስቲ ሰሚናር ዝሃበ መምህር ኣብ ቤት ትምህርቲ ሕጊ ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ ኣቶ ሰናይ ወልደኣብ ብወገኑ፣ ኣብ ኤርትራ ሕጊ ሃናጺ መንነት፣ ቀራጺ ታሪኽ፣ ከምኡውን ቁራዕ ባእታታት ህንጸት ሃገር ምዃኑ ኣብነታት ኣሰንዩ ድሕሪ ምግላጽ፣ ነዚ ባህላዊ ውርሲ ናብ ሃገራዊ ልምዲ ንምስግጋሩ ክግበር ኣብ ዘለዎ ጻዕሪ ሓሳባት ሂቡ። እቲ በብወገናቱ ክንሪኦ ዝጸናሕና ልምድን ባህልንስ ናብ ሃገራዊ ባህሊ እስኪ ንቐይሮ፣ ናብ ሃገራዊ ደረጃ ክብ ነብሎ። ከም ሓንቲ ሕጊ እንዳባ፣ ከም ሓንቲ ያታዊ ሕጊ እስከ ንቑጸራ ነዛ ሃገርና። እሞ ከምቲ ቀደም ኣበየቦትኡ እቶም ህዝቢ ንሕጎም ሕጎም ዝማንዖም ዝመስል ዝነበረ፣ ንሕና ኸ ነዚ ሕግታት እዚ ንፈልጦ ዲና? መጀመርያ ክንፈልጦ ንደሊ ዲና? ንዑ ኸ ንመስል ዶ? ትካላትና ንዑ ይመስል ዶ? ንሕና ኸ ንመስል ዶ? ቤተሰብና፣ ስድራ ቤትና ኸ ንዑ ይመስል ዶ? ናይ ኤርትራ ሕግታት ህዝብና ንኽፈልጦ፣ ኣብ ውሽጥን ኣብ ደገን ዘሎ ንኣሽቱ ህጻናት ከይተረፈ ንኽፈልጥዎ፣ ሕብረተሰብ ከኣ ብቐጥታ ንኽሳተፍ፣ ኩላትና ከኣ ንኽነተግብሮ፣ እቲ ናህና ብፍታው ተደሊና ንእርሞ፣ ተደሊና ነመሓይሾ፣ ተደሊና ንስርዞ ነቲ ሕግታትና። ንህዝቢ ኤርትራ ግዝኣተ ሕጊ ማለት መሰሉን ግቡኡን ዝወሃብ ወይ ዝምንጠል፣ በቲ ብፍታዉ ዘውጽኦ፣ ክፈልጦ ዘተግበሮን ክፈልጦ ዝደለዮን ሕጊ ጥራይ ምዃኑ ብምስላታት ኣሰንዩ ዝገለጸ ኣቶ ሰናይ፣ ህዝብና ነቲ ንሕግን ፍትሕን ዘለዎ ጸኒሕ ኣመለኻኽታን ልዑል ደረጃ ተማእዛዝነትን ኣብቲ ብደረጃ ዓለም ዝውሰን ሕጋዊ ውሳነታት እውን ከም ዘንጸባርቖ ኣብሪሁ። ናብ ካልእ ዜና ምስ እንሰግር፣ ሓበሬታ ካብ ሚኒስትሪ ጥዕና። ትማሊ ኣብ መወሸብን መመርመርን ማእከላት ዞባታት ማእከል፣ ዓንሰባን ጋሽ ባርካን ብዝተገብረ ናይ ላቦራቶሪ መርመራታት፣ ሽዱሽተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም ሰለስተ ካብ መመርመሪ ማእከላት ዞባ ማእከል ኮይኖም፣ ኣድራሽኦም ኣኽርያ፣ ዓዲ ጓዕዳድን ገዛ ባንዳን፣ ክልተ ካብ መወሸቢ ማእከል ከረን ዞባ ዓንሰባ፣ ከምኡውን ሓደ ካብ መመርመሪ ማእከል ባሮንቱ ዞባ ጋሽ ባርካ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ዞባ ማእከል ተዓቒቦም ክንክን ክግበረሎም ዝጸንሑ 15 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 7484 በጺሑ ኣሎ። 7271 ካብዚኦም ሓውዮም ዝተፋነዉ፣ 61 ብሞት ዝተፈለዩ፣ 152 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 6 ታሕሳስ 2021። ኣብ ከተማ ከረን ብስነ ጽሑፍ ዝሰልጠኑ ትሽዓተ ደቂ ኣንስትዮ ዝርከብኦም 25 መንእሰያት ተመሪቖም። እቲ ንሰለስተ ኣዋርሕ ዝቐጸለ ስልጠና ኣብ ኣጸሓሕፋ ግጥምን ነዊሕ ሓጺርን ዛንታታት ዘተኮረ ኮይኑ፣ ሰልጠንቲ ተውህቦኦም ከለልዩን ከዕምቑን ዝዓለመ ምዃኑ ኣብቲ ናይ መመረቕታ ስነ ስርዓት ተገሊጹ። ሓላፊ ሃማመተኤ ዞባ ዓንሰባ መንእሰይ ኣዛዚ በረኸተኣብ ኣብ ዘስምዖ ቃል፣ እቲ ስልጠና መቐጸልታ ናይቲ ሞያዊ ዓቕምታት መንእሰያት ንምምዕባል በብእዋኑን በብከባቢኡን ዝውደብ ስልጠናታት ከም ዝኾነ ብምጥቃስ፣ መንእሰያት ዝንባሌኦም ብምልላይ ነቲ ዕድላት ብግቡእ ክጥቀሙሉ ኣተባቢዑ። ኣብቲ ኣጋጣሚ ተመረቕቲ ንዝቐሰምዎ ትምህርቲ ዘንጸባርቕ ፍርያት ስነ ጥበብ ንምርኢት ኣቕሪቦም። እዚ ኣብ መሰረታዊ ኣምራት ስነ ጽሑፍ ኣተኪሩ ዝተዋህበ ስልጠና፣ ኣብ ከተማ ከረን ንፈለማ እዋን ዝተዋህበ ምዃኑ ቤት ጽሕፈት ሃማመተኤ ዞባ ዓንሰባ ሓቢሩ። ኣብ ዞባ ማእከል ተምሃሮ ቤት ትምህርቲ ካልኣይ ደረጃ ጻዕዳ ክርስትያን ብወፍሪ ተምሃሮ ንልምዓት ንዝተኸልዎ ኣግራብ ዝገብርዎ ምክትታል ብዝለዓለ ከም ዝቕጽልዎ ገሊጾም። እቶም ተምሃሮ ብ4 ታሕሳስ ነቲ ኣብ ጎቦታት ጻዕዳ ክርስትያንን ዓዲ ቁንጽን ዝተኸልዎ ፈልስታት ንምኹስኳስ ኣብ ዘካየድዎ ወፈራ ሰሙናዊ ክከታተልዎ ምዃኖም ኣፍሊጦም። ርእሰ መምህር እታ ቤት ትምህርቲ መምህር ከሰተ ምስግና ኣብ ዝሃቦ ሓበሬታ፣ ኣገዳስነት ዝግበር ምክትታል ኣብ ምስሳን ናይቲ ዝተተኽለ ፈልስታት ብምጥቃስ ብዝለዓለ ከም ዝድፍኣሉ ሓቢሩ። ሓላፊ ወኪል በዓል ስልጣንን ኣግራብን እንስሳ ዘገዳምን ኣብ ንኡስ ዞባ በሪኽ ኣቶ ምሕረተኣብ ባህልቢ ብወገኑ፣ ኣብ ናይ ሎሚ ዓመት ወፍሪ ተምሃሮ ንልምዓት፣ ተምሃሮ ቤት ትምህርቲ ካልኣይ ደረጃ ጻዕዳ ክርስትያን 5 ሄክታር ቅናታዊ ዛላ ክሰርሑ ከለዉ፣ 11,000 ፈልስታት ከም ዝተኸሉ ብምግላጽ፣ ካልኦት ኣብያተ ትምህርቲ ነዚ ቅዱስ ተበግሶ ክስዕብኦ ተላብዮም። ብኻልእ ወገን፣ ኣብ ተመሳሳሊ ዕለት ካብ ሓሙሽተ ኣብያተ ትምህርቲ ንዝተዋጽኡ 53 ነባራትን ሓደስትን መምሃራን ኣብ ስነ ምግባር ሞያ ምምህርና ዘተኮረ ስልጠና ከም እተዋህበ ወኪል ኤሪና ሓቢሩ። ክቡራት ተኸታተልቲ፣ ንዜና ወጻኢ ድሕሪ ዝሓጻር መሰጋገሪት ክንምለስ፣ ምሳና ጽንሑ። ኣብ ዜናታት ወጻኢ፣ ህንድን ሩስያን ኣብ ወተሃደራውን ንግዳውን ጽላታት ዘተኮረ ሓያሎ ስምምዓት ከቲመን። እቲ ስምምዓት ፕረዚደንት ቭላድሚር ፑቲን ትማሊ 6 ታሕሳስ ኣብ ከተማ ኒው ደልሂ ምስ ቀዳማይ ሚኒስተር ናሬንድራ ሞዲን ካልኦት ላዕለዎት ሰብ መዝን ህንድን ኣብ ዝገበሮ ርክባት እዩ ተበጺሑ። ክልቲኤን ሃገራት ወተሃደራዊ ናውቲ ብሓባር ንምፍራይ ክሰርሓ ከም እተሰማምዓ እውን ክግለጽ እንከሎ፣ ሩስያ ንህንዲ ልዕሊ 600,000 ካላሽን ዝዓይነቱ ብረት ንምስራሕ ክትሕግዛ እያ። ብዘይካዚ፣ ህንዲ ንመስርሕ ሸመተ S-400 ዝተሰመየ ጸረ ሚሳይል ሩስያ ክትቅጽሎ ምዃና፣ ብገዛእ ርእሳ ንምፍራይ ድማ ምስ ሩስያ ሓቢራ ክትሰርሕ ከም ዝኾነት ኣብቲ ስምምዕ ተጠቒሱ ኣሎ። እዚ ኣብ መንጎ ህንድን ሩስያን ዝተበጽሐ ግዙፍ ወተሃደራዊ ውዕላት፣ ብሸመተ ጸረ ሚሳይል S-400 ኣብ ልዕሊ ህንዲ እገዳ ንዘጽደቐት ኣሜሪካ ዘመሓላልፎ መልእኽቲ ከም ዝህሉ ወተሃደራውያን ተንተንቲ ይእምቱ። እዚ ከምዚ ኢሉ እንከሎ፣ ሩስያን ህንድን 28 ናይ ወፍሪ ስምምዓት ዘጠቓለለ ሓያሎ ንግዳዊ ውዕላት ከም ዝኸተማ ተገሊጹ። ክልቲኤን ሃገራት ዓመታዊ ንዘካየድኦ ንግዳዊ ምልውዋጥ ክሳብ 2025 ናብ ልዕሊ 30 ቢልዮን ዶላር ክብ ከብልኦ ምዃነን ኣፍሊጠን ኣለዋ። ብዘይካዚ፣ ሩስያ ንህንዲ ቀጻልነት ከም ዘለዎ ዝገለጸቶ ሰደድ ነዳድን ከሰልን ከተውሕሰላ ምዃና ኣብቲ ርክብ ተገሊጹ። ኣብ ሕቡራት መንግስታት ኣሜሪካ ኣብ 2021 ልዕሊ 41,000 ሰባት ብመጥቃዕቲ ከም እተቐትሉ ስታቲካዊ ጸብጻባት ሓቢሮም። እቲ ኣሃዝ ኣብ ኣሜሪካ ኣብ ዝሓለፈ 20 ዓመታት ብተመሳሳሊ ፍጻመታት ካብ ዝተመዝገበ መጠን ሞት እቲ ዝለዓለ ምዃኑ እቶም ጸብጻባት ብተወሳኺ ኣረዲኦም። ዋንነት ብሕታዊ ብረት ሓደ ካብ ጠንቅታት ናይቲ በብዓመቱ እናወሰኸ ዝመጽእ ዘሎ ተርእዮ ምዃኑ ኣብቲ ጸብጻብ ተጠቒሱ ኣሎ። ኣመሪካ ብደረጃ ዓለም ብሰንኪ ዘቤታዊ መጥቃዕትታት ፎኪስ ብረት ዝለዓለ መጠን ሞት ዝረኣየላ ምዃና ይግለጽ። እቲ ንምግትኡ ዝኾነ ስጉምቲ ዘይተወስደሉ ተርእዮ፣ ኣብ ኣመሪካ ኣብ ጉዳይ ሰብኣዊ መሰላት ዝለዓለ ዛዕባ ኮይኑ ምጽንሑ እዩ ዝጥቀስ። ኣብ 2021 ገንዘብ ንምርካብ ብደረጃ ዓለም ዝተኻየደ መጥቃዕትታት ሳይቨር ምስቲ ቅድሚኡ ዝነበረ ዓመት ክነጻጸር እንከሎ፣ ብልዕሊ 150 ሚእታዊት ክብ ከም ዝበለ ትካል ስለያ ካናዳ ኣፍሊጡ። ብመሰረት እቲ ሓበሬታ፣ ኣብ 2021 ነቶም መጥቃዕቲ ዘካየዱ ወገናት ኣስታት 2 ሚልዮን ዶላር ከም እተኸፍለ ተሓቢሩ ኣሎ። ካናዳ ዝለዓለ መጥቃዕቲ ሳይቨር ዝተኻየደላ ሃገር ምዃና ዝጠቐሰ እቲ ትካል ስለያ፣ ኣብ ልዕሊ ዓበይቲ ትካላት 235 መጥቃዕትታት ከም እተፈጸመ ኣረዲኡ። ዝበዝሐ ካብቲ ኣብ ካናዳ ዝተኻየደ መጥቃዕትታት፣ ካብ ፈለማ ወርሒ ጥሪ ክሳብ ወርሒ ጥቅምቲ 2021 ዝተፈጸመ ምንባሩ ተገሊጹ ኣሎ። ፈጸምቲ ናይቲ ሳይቨራዊ መጥቃዕቲ ንምርካብ ክካየድ ዝጸንሐ ጻዕሪ ዛጊት ክዕወት ከም ዘይከኣለ እዩ ዝጥቀስ። ኣንጻር መጥቃዕትታት ሳይቨር ከም ዝነጥፉ ዝምጉታ ሓያላን ሃገራት፣ ረብሓታተን ንምውሓስ ክነጥፋሉ ምጽንሐን እዮም ክኢላታት ናይቲ ቴክኖሎጂ ዝጠቕሱ። መጥቃዕቲ ሳይቨር ሓደ ካብ ዝዓበዩ ጸጥታዊ ብድሆታት ዓለምና ኮይኑ ከም ዘሎ ይግለጽ። ንትግባረ ኒክለሳዊ ስምምዕ ኢራን ብዝምልከት፣ ኣብ መንጎ ኢራንን ሓያላን ሃገራት ዓለምናን ኣብ ኦስትራዊት ከተማ ቪየና ክካየድ ዝቐነየ ዘተ ዝጥቀስ ገስጋስ ከም ዘየርኣየ ተገሊጹ። ኣብ መንጎ ኣሜሪካን ኢራንን ክግበር ዝተፈተነ ዘይቀጥታዊ ርክብ፣ ክልቲኤን ሃገራት ፍልልያተን ከጽብባ ብዘይምኽኣለን ከም ዝፈሸለ እዩ ዝቃላሕ ዘሎ። ካብቲ ኣብ 2015 ዝተበጽሐ ኒክለሳዊ ስምምዕ ዝሰሓበት ኣሜሪካ፣ ኣብዚ ኣብ ከተማ ቪየና ክካየድ ዝቐነየ ዘተ ኣይተሳተፈትን። ተሳተፍቲ ሃገርና ኣብ ዝመጽእ ተሳተፍቲ ሃገራት ኣብ ዝመጽእ ቀረባ መዓልታት ተመሳሳሊ ርክብ ከካይዳ ምዃነን ብምሕባር፣ ኣብ ስምምዕ ክበጽሓ ከም ዝኸኣላ ኣሚተን ኣለዋ። ኢራን ኣብቲ ስምምዕ እትፍርም እንተዘይኮይና፣ ኣብ ልዕሊኣ ጸኒዑ ዘሎ እገዳታት ክለዓል ዝብል እማመ ከተቕርብ እንከላ፣ ኣሜሪካ ድማ ኢራን ኒክለሳዊ መደባታ ክሳብ ዘየቋረጸቶ፣ ነቲ ኣብ ልዕሊኣ ኣጽኒዓቶ ዘላ እገዳ ከም ዘይተልዕሎ ኣፍሊጣ ኣላ። በዚ ድማ ትግባረ ኒክለሳዊ ስምምዕ ኢራን ብቐሊሉ ዝሰምር ከም ዘይመስል ተንተንቲ ፖለቲካ ይእምቱ። ኣሜሪካ ኣብ ልዕሊ ኢራን ከተጽንዖ ብዝጸንሐት ተደጋጋሚ እገዳታት፣ ምትፍናን ኢራንን ሃገራት ምዕራብን ዝኸፍአ ኣንፈት ሒዙ ከም ዘሎ ይግለጽ። ኣብ መንጎ ሰራዊት ኒጀርን ሽበራውያን ዕጡቓትን ብዝተወልዐ ግጭት፣ ካብ ክልቲኡ ወገን ዓሰርተታት ከም እተቐትሉ ሚኒስትር ምክልኻል ኒጀር ኣፍሊጡ። ብሰንኪ እቲ ኣብ ምዕራባዊ ሸነኽ ኒጀር ዝተወልዐ ግጭት፣ ብውሕዱ 12 ወተሃደራት መንግስቲ ክቕተሉ እንከለዉ፣ ሸሞንተ ድማ ከም ዝቖሰሉ እቲ ሚኒስትር ሓቢሩ። በቲ ግጭት ኣብ ልዕሊ ሽበራውያን ዝወረደ ሰብኣዊ ክሳራ ዕጽፊ ናይቲ ኣብ ልዕሊ ሰራዊት መንግስቲ ዝሰዓበ ምዃኑ እቲ ሓበሬታ ኣረዲኡ። ምስ ዳዕሽን ኣልቃዒዳን ጥቡቕ ምትእስሳር ዘለዎም ሽበራውያን፣ ምስ ቡርኪና ፋሶን ማልን ኣብ ዘደባቡ ከባቢታት ኒጀር ተደጋጋሚ መጥቃዕትታት ከካይዱ ምጽንሖም ጸብጻባት ይሕብሩ። እቶም ዕጡቓት ኣብዚ ዓመት እዚ ኣብቲ ከባቢ ብዘካየድዎ መጥቃዕትታት ልዕሊ 530 ሰባት ከም እተቐትሉ ይጥቀስ። ኣብ ዞባ ምዕራብ ኣፍሪቃ ዝካየድ ዘሎ ግዳማዊ ወተሃደራዊ ምትእትታው ሓደ ካብ ጠንቅታት ናይቲ ተፈጢሩ ዘሎ ጸጥታዊ ቅልውላው ምዃኑ ምስቲ ዞባ ቅርበት ዘለዎም ወገናት ይገልጹ። ናይ ሰዓት ዜና ንምዝዛም ክቡራት ተኸታተልቲ ኣርእስቲ ክንደግም። ኣፍልጦ ሕብረተሰብ ኣብ ሕጊ ክብ ንምባል ነጻ ኣገልግሎት ደገፍ ሕጊ ይወሃብ ኣሎ። ትማሊ ብዝተገብረ መርመራታት ሽዱሽተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 15 ድማ ተፋንዮም። ኣብ ከተማ ከረን ብስነ ጽሑፍ ዝሰልጠኑ መንእሰያት ተመሪቖም። ህንድን ሩስያን ኣብ ወተሃደራውን ንግዳውን ጽላታት ዘተኮረ ስምምዓት ከቲመን። ኣብ ኣሜሪካ ኣብ 2021 ልዕሊ 41,000 ሰባት ብመጥቃዕቲ ከም እተቐትሉ ጸብጻባት ሓቢሮም። ኣብ 2021 ብደረጃ ዓለም ዝተኻየደ መጥቃዕትታት ሳይበር ብልዕሊ 150 ሚእታዊት ክብ ከም ዝበለ ተገሊጹ። ዜና በዚ ዛዘም ክቡራት ተኸታተልቲ፣ ብሩኽ መዓልቲ። ተኸታታሊት ፊልም ጆርጆ መበል ራብዓይ ምዕራፍ። ጆርጆ ኣብ ጸጽባሕ ብድሆታት እኳ እንተገጠሞ፣ ገና ኢዱ ኣይሃበን ጸኒሑ። እሞ ኣነ ውላደይ ዘይከናኸን ኮይነ ድየ ከምኡ ኮይኑ ዘሎ? ኣቦኡ ኣቶ ኣሎም ዝተመነይዎ ዘይምርካቦም፣ ጆርጆ ገና ኣብ ላንግላንጋ ብምህላዉ ጓሂ ኣሰኒፍዎም ይርከብ። መወዳእትኦም እንታይ ክኸውን? ንጆርጆኸ ብኸመይ ክጸልዎ? ዘውዲ ቆልዓ ተጸሊእዎ ናብ ቤት ኣቶ ኣሎም ተመሊሳ ትርከብ። ስድራ ቤት ኣቶ ኣሎም ከመይ ክቕበልዋ እዮም? ዘውዲ ዝሃነጸቶ ጽልኣት ዶ ህጻን ዝፈጠሮ ምድንጋጽ ኣየናይ ክዕብልል እዩ? ባህበሎም ኣብዚኣ ኣትዩ ዘይብሉ ተሰዊሩ ኣሎ። ናበይ ኮን ይቢሉ? ክርከብ ዲኸ? ሻቕላ ወይዘሮ መድህን እንታይ ክወልድ እዩ? ሊሊ ጆርጆ ዘይቅበጽ ኮይንዋ ክትጽበዮ ጸኒሓ። ዓቕሊ ደረት ይህልዎ ዶ ይኸውን? ጆርጆኸ ካብ ሊሊ ወጻኢ ንመን ክሓስብ ይኽእል? ብዓቢኡኸ ክውስን ዶ ይኸውን? ክትሓቕፋ ክርእየካ ግና ደመይ እዩ ዝፈልሓኒ። ሰገን ብዘይ ስራሕ ኣብ ቤት ኣቶ ኣለም ኮፍ ኢላ ትርከብ። ምስ ተዓገስ ከቃድዎም ድዩ? ኣነ ፍጹም ደጊመ ንዓዲ ዝበሃል ኣይከይድን እየ። ነጋሲ ሕጂ እውን ካብ ጸገም ኣይተገላገለን። ፍቕሪ ሒዙ ዝኣተዎ ቃል ኪዳን ሃብትን ናብራን ይፈታተኖ ኣሎ። እንታይ ኢኸ ክውስን? ጆርጆ ማእከል ጌራ ፈትሊ ዛንታኣ ዝሃነጸት ተኸታታሊት ፊልም ጆርጆ መበል ራብዓይ ምዕራፍ ኣብ ቀረባ እዋን ዝምልሶ ክኸውን እዩ። ሰላም፣ ከመይ ትውዕሉ ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ዓመታዊ ብጨንፈር ሚኒስትሪ ትምህርቲ ዞባ ማእከል ዝካየድ ስፖርታዊ ውድድራት ኣብያተ ትምህርቲ ዞባ ማእከል ዓመተ ትምህርቲ 2021-2022 ዝሓለፈ ሰንበት ፈሊሙ። እዚ ስፖርታዊ ውድድራት ኣብያተ ትምህርቲ ብጸወታታት ኩዕሶ እግሪ፣ ኩዕሶ መርበብ፣ ኩዕሶ ሰኪዔት ኣብ ዝተፈላለየ ሜዳታት ኣብ ሰዓታት ቅድሚ ቀትሪ ኣብ መንጎ 25 ናይ ካልኣይ ደረጃ ኣብያተ ትምህርቲ ጀሚሩ ዘሎ። ኣብ ውድድር ኩዕሶ እግሪ ካልኣይ ደረጃ ደቂ ኣንስትዮ ዝተረኽበ ውጽኢት ባርካ ንልምዓት ቀይሕ ባሕሪ ንኢሳቅ ተወልደ መድህን ብተመሳሳሊ ውጽኢት 4-0 ክረትዐን እንከለዋ፣ ሰምበል ንኢብራሂም ሱልጣን 2-1፣ ሓላይ ንሰማእታት 7-0፣ ኣስመራ ሓፈሻዊ ንእምባሃራ 5-0 ዝኾነ ውጽኢት ተዓዊተናለን። ኣብ ተመሳሳሊ ውድድር ደቂ ተባዕትዮ እምባሃራ ንደንደን 3-1፣ ቀይሕ ባሕሪ ንጻዕዳ ክርስትያን፣ ኢብራሂም ሱልጣን ንሰምበል ብተመሳሳሊ ውጽኢት 2-1 ክዕወታለን ከለዋ፣ ሓላይ ምስ ሰማእታት፣ ኢሳቅ ተወልደ መድህን ምስ ድያ፣ ባርካ ምስ ልምዓት ማዕረ 1-1 ተፈላልየን። ኣብ ኩዕሶ መርበብ ደቂ ኣንስትዮ ድያ ንኢሳቅ ተወልደ መድህን፣ ቀይሕ ባሕሪ ንጻዕዳ ክርስትያን 2-0 ክረትዐን እንከለዋ፣ ባርካ ንልምዓት፣ ሰምበል ንኢብራሂም ሱልጣን፣ ሓላይ ንሰማእታት፣ ደንደን ንእምባሃራ 2-1 ብዝኾነ ውጽኢት ተዓዊተናለን። ኣብ ናይ ደቂ ተባዕትዮ ምስ ንምልከት ባርካ ንልምዓት፣ ኢብራሂም ሱልጣን ንሰምበል፣ ሓላይ ንሰማእታት፣ ድያ ንኢሳቅ ተወልደ መድህን፣ ቀይሕ ባሕሪ ንጻዕዳ ክርስትያን ብተመሳሳሊ 2-0 ዝኾነ ውጽኢት ተዓዊተናለን። ኣብ ውድድር ኩዕሶ ሰኪዔት ደቂ ኣንስትዮ ሰማእታት ንሓላይ 49 ብ5፣ ደንደን ንኣስመራ ሓፈሻዊ 13 ብ6፣ ሓርነት ንእምባሃራ 18 ብ16፣ ቀይሕ ባሕሪ ንጻዕዳ ክርስትያን 19 ብ5 ስዒረነን። ኣብ ውድድር ደቂ ተባዕትዮ ድማ ሰማእታት ንሓላይ 36 ብ27፣ ሓርነት ንእምባሃራ 19 ብ16፣ ኣስመራ ሓፈሻዊ ንደንደን 40 ብ26፣ ኢሳቅ ተወልደ መድህን ንጻዕዳ ክርስትያን 18 ብ2፣ ባርካ ንቀይሕ ባሕሪ 43 ብ30 ብዝኾነ ውጽኢት ኣፋንየነን ከም ዘለዋ ካብ ሚኒስትሪ ትምህርቲ ዞባ ማእከል ዝተረኽበ ሓበሬታ የረድእ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።